ሰላም፣ ከመይ ትቕንዩ ዝኸበርኩም ተኸታተልቲ ኣገልግሎት ቴሌቪዥን ኤርትራ፣ ብፍላይ መደብ ኣቓልቦ ትንተና ዜና። መደብ ኣቓልቦ ትንተና ዜና ወትሩ ኣብ ሰዓት እዚ ትቐርበልኩም መደብ ኮይና፣ ኣብዚ ዝተጠቕሰ ናይ ፈነወ ሰዓት ዘምለጠትኩም ተዓዘብትና ድማ ወትሩ ሓሙስ ቀትሪ ቅድሚ ዜና ትግርኛ ከም እትድገም ክንሕብር ንፈቱ። ከምቲ ልሙድ ንሎሚ ዝተፈለየ ኣርእስቲ ሒዝናልኩም ቀሪብና ኣለና። ካብ ዞባና ዞባ ቀርኒ ኣፍሪቃ ከይረሓቕና ኣብ ሃገረ ሶማልያ ዘሎ ህሉው ፖለቲካዊ ኩነታት ክንድህስስ መሪጽና ኣለና። ኣብዚ ኣርእስቲ እዚ ትንተናዊ ትንተና ዜና ከቕርቡለይ ዓዲመዮም ዘለኹ ኣጋይሸይ ኣቶ ሜሮን ኣሚነን ኣቶ ዘሚካኤል ገብረ ክርስቶስን እዮም። ብፖለቲካዊ ስነ ፍልጠትን ኣህጉራዊ ዝምድናን ትምህርቶም ዝወድኡን ኣብዚ ዓውዲ እዚ ድማ ዝተፈላለየ መጽናዕቲ ዘካይዱ ዘለዉ እዮም። ስለዚ ብኽብሪ ክትከታተሉኒ ይዕድም። ብመጀመርታ ኣብ ስቱድዮና ዕድሜና ኣኽቢርኩም ኣብ ሰዓትኩም ብምርካብኩም ኣዝየ ዘመስግነኩም። ናብቲ ኣርእስቲ እቲ መእተዊ መታን ክኾነና ብሓፈሻ ሶማል ውድቕቲ ሃገር ዝብል መጸውዒ ተዋሂብዋ ነይሩ እዩ፣ ወይ ድማ ከም ውድቕቲ ሃገር እያ ትፍለጥ ነይራ። ስለዚ ንሶማል ውድቕቲ ካብ ከብልዋ ዝኽእሉ ረቋሒታት ገለ ክትጠቕሱለይ። ኦኬ፣ መጀመርያ የቐንየልና ነዚ ዕድል። ሶማልያ ውድቕቲ ሃገር ተባሂላ ጸኒሓ። እቲ ቀንዲ ረቋሒታት ብክልሰ ሓሳባዊ ወገናቱ ክንገልጾ ንኽእል ኢና። ሓንቲ ሃገር ዘብላ ረቋሒታት እንታይ እዩ? ብጀካ እቲ ኣህጉራዊ ኣፍልጦ ዝወሃባ፣ ብጀክኡ ናታ ልኡላውነት፣ ማእከላይ መንግስቲ፣ ድልዱል ማእከላይ መንግስቲ፣ ኣብ ኩሉ ይኹን ሸነኻት ኣገልግሎታት ክህብ ዝኽእል ማእከላይ መንግስቲ፣ ትካላዊ መንግስቲ፣ ትካላት ዘለዎ መንግስቲ ማለት እዩ፣ ዘለዋ ሃገር ክትከውን ኣለዋ። ሶማልያ ኣብ ባይታ እንድሕር ርኢናያ፣ ድሕሪ ውድቀት ናይ ስያድ ባር 91 ማለት እዩ፣ ስቴት ኮላፕስ ወይ ከዓ ውድቀት ሃገር እዩ ኣጋጢሙ። መንግስቲ ወይ ስርዓት ጥራይ ኣይተቐየረን። ቶታሊ ብድሕሪኡ ተኪኡ ኣብ ስልጣን ክመጽእ ዝኽእልን ነታ ሃገር ከዓ ብሓፈሻ ከመሓድር ዝኽእል መንግስቲ ኣይነበረን። ጸኒሑ ኣብ 2000 እንድሕር ርኢናዮ፣ ዝተፈላለየ ተበግሶታት ብናይ ግዳም ሓይልታት ማለት እዩ ንዳግመ ምቋም ሃገረ ሶማልያ ተበጊሱ። ኣብዚኣ ምናልባት ከይረሳዕናያ ከለና ኣብ 91 ድሕሪ ውድቀት መንግስቲ ዝተፈላለዩ ምፍንጫላት ኣብታ ሃገር እውን ተራእዩ። ንኣብነት ሶማሊላንድ ኣብ 91 በይናዊ ዝኾነ ኣዋጅ ናይ ናጽነት ኣዊጆም። ብድሕሪኡ እውን ጸኒሖም ኣብ 98 ፑንትላንድ፣ እዛ ሕጂ ሰልፍ ኣውቶኖሞስ ወይ ከዓ ርእሰ ምምሕዳር ስልጣን ዘለዋ ክልል፣ ናይ ርእሰ ምምሕዳርነት መሰል ከም ዘለዋን፣ ሶማልያ ምስ ሓበረት ከዓ ከመይ ኢላ ክትጽንበር ከም ትኽእል ክትሪኦ ከም ዝኾነትን ኣዊጃ። ብድሕሪኡ ኣብ 2000 ከምዚ ዝበልኩኺ ብዝተፈላለዩ ተበግሶታት ንዳግመ ምቋም መንግስቲ ሶማልያ እዩ ተበጊሱ ማለት እዩ። እቲ ቀዳማይ ኣብ 2000 ዓመተ ምህረት ብኢጋድ ዝተበገሰ እዩ፣ ኣብ ኣርቲ ኣብ ጅቡቲ ዝተገብረ እዩ። ንመጀመርያ ግዜ ከዓ ሓደ መሰጋገሪ ኣሃዳዊ ኮይኑ ግን ከዓ ዘይምእኩል ኣሃዳዊ መንግስቲ ሶማልያ ኣብ ግዳም ተመስሪቱ ማለት እዩ። ነዚ ንምምስራት ተባሂሉ ሓደ መሰጋገሪ ቻርተር እዮም ኣቑሞም መጀመርያ። ኣብ ግዳም ተመስሪቱ ክንብል ከለና? ኣብ ጅቡቲ ብዝተገብረ ስምምዕ፣ ወከልቲ ቀቢላታት ኢና ብዝብሉ ዝተፈላለዩ ወገናት ዝተሳተፍዎ ኣኼባታት እንዳተገብረ እዩ እቲ መንግስቲ ተመስሪቱ ማለት እዩ። እቲ መንግስቲ ዝተመስረተሉ ኣገባብ ከም ዝብለኪ መጀመርያ ቻርተር ይቆይሙ። ነቲ መሰረት ቻርተር ከዓ መሰጋገሪ ፓርላመንት ተመሪፁ፣ ፕሬዚደንት መሪፆም፣ ዓብዱልቃስም ሳላድ መሪፆሞ ማለት እዩ። ኣብቲ ኣቋሙ ቴክኒካል ክኸውን ይኽእል፣ ግን 4.5 ቅማረ ዝበሃል ኣሎ። ኣርባዕተ ዓበይቲ ቀቢላታት ናይ ሶማልያ እዮም። እቲ ዝተረፈ ሓሙሽተ እቲ ማይኖሪቲ ወይ እቲ ትሑት ክፋል ናይ ሶማልያ ኮይኑ፣ ነዚኦም ዝውክሉ ብብዝሒ ቦታታት ተዋሂቦም ኣብቲ ፓርላማ ነቲ ምርጫ ኣካይዶሞ ማለት እዩ። እንተኾነ እዚ መንግስቲ እዚ ተቐባልነት ኣይረኸበን። ኣብ ባይታ ኣብ ሶማልያ ዝነበሩ ብዙሓት ተዋሳእቲ ከም መራሕቲ ኲናት ኣብቲ ግዜ እቲ ዝነበሩ ዝተሳተፍዎ ስለ ዘይነበረ ብዙሕ ክቕጽል ኣይከኣለን። ብድሕሪ እዚ ካልእ ዝርርባት እዩ ቀጺሉ። ኣብ 2004 ኣብ ኬንያ ብዝተገብረ ካልእ ሓድሽ ፈደራላዊ፣ ኣቐዲሙ ዝተገብረ ኣሃዳዊ ኮይኑ ዘይምእኩል እዩ ነይሩ። ኣብ 2004 ግን ሓድሽ ቻርተር ኣጽዲቖም ፈደራላዊ መሰጋገሪ መንግስቲ ሶማልያ ኣቑሞም ማለት እዩ። ብድሕሪ እዚ ምርጫታቱ እንዳካየደ፣ ሓድሽ ቻርተራቱ እንዳሓደሰ፣ ቅዋሙ እንዳሓደሰ፣ ክሳብ ሕጂ ዘይተወደአ ፈደራላዊ ስርዓት ኣብ ሶማልያ ኣሎ ማለት እዩ። ስቲል ኣብ ሶማልያ ሲ ሓደ ምእኩል ወይ ከዓ ንኩሉ እቲ ሃገር ዝቋጻጸር መንግስቲ ኣሎ ክንብል ኣይንኽእል ኢና። ልክዕ እዩ፣ ብኣህጉራዊ ተፈላጥነቱ ፈደራል መንግስቲ ኣሎ፣ ኩሉ ዝኣምነሉ ዋላ ኣባል ናይ ውድብ ሕቡራት ሃገራት እውን ዝኾነ ማለት እዩ። እንተኾነ ግን ኣብ ውሽጢ ብዙሕ ናይ ቁፅፅርን ናይ ዝምድናታትን ፀገማት ኣሎ ኣብ መንጎኡን ኣብ መንጎተን ፈደራላውያን ክልላት ማለት እዩ። ክሳብ ሕጂ ምሉእ ብምሉእ እቲ መንግስቲ ክቐውም ኣይከኣለን ኢልና ዘለና። ጠንቂ እዚ እንታይ እዩ ክትብሉ ትኽእሉ? ሕጂ እንታይ ጉዳይ ሶማል ክትዛረብ እንከለኻ ብዙሕ መፅናዕቲ ዘድልዮን ኣዝዩ ዝተሓላለኸ ጉዳይ እዩ። ሕጂ ቁሩብ ሶማል ከመይ ኢላ እያ ናብ ውድቕቲ ሃገር ቀይራ፣ ከመይ ገይራ ምስተን ፍሹላት ሃገራት ናይ ዓለምና ተሰሪዓ፣ እቲ ድሕረ ባይታ ናታ ምርኣይ ስለ ዘድሊ፣ ንድሕሪት ምልስ ኢልካ እውን ሶማል እንታይ ዓይነት ኣቋውማ ዘለዎ ሃገር እዩ፣ እንታይ ዓይነት ህዝቢ ኣለዎ ምርኣይ ፅቡቕ እዩ። ሶማል ሓደ ካብ ኣፍሪቃ ፍልይ ዝበለ ፀጋ ዝተዓደለ ሃገር ኮይኑ፣ ካልኦት ሃገራት ኣፍሪቃ ዘይውንንኦ ህዝቢ ሶማል ብሓደ ዓይነት ቋንቋ፣ ሓደ ዓይነት ባህሊ፣ ሃይማኖት፣ ዘርኢ፣ ጂኦግራፊካዊ ኣቀማምጣ ዘለዎ ህዝቢ እዩ። እዚ ህዝቢ እዚ ከዓኒ ኣብ 1960 ካብቶም ገዛእቲ ሓይሊ ዝነበሩ ናይ ዓለምና ኣብቲ እዋን ንሱ ካብ እታ ብኢጣልያ ትግዛእ ዝነበረት ሶማልያን ብብሪጣንያ ትግዛእ ዝነበረት ሶማልያን ክልቲኤን ሓቢረን ሓንቲ ሶማል ትበሃል ሃገር ኣብ ሓምለ 1960 ከም ሃገር ክቆማ ከለዋ፣ ሶማል ኣብዚ እዋን እዚ ፍልይ ብዝበለ ናይ ዓለምና ማለት እዩ ምስ ዘበናዊ ፖለቲካዊ ዓለም ክትላለ ክኢላ። ህዝቢ ሶማል ንመጀመርያ ግዜ ኣብዚ እዋን እዚ ብፓርላማ ብባይቶ ክመሓደር ዝኸኣለ ህዝቢ፣ ክሳብ 1969 ከዓ ብዙሕ ለውጥታት እንዳምፅአ፣ ብጀካ እቲ መግዛእቲ ዝገደፎ ሓድግታት ገዲፍካ ፅቡቕ ምዕባለ ኣምፂኡ ዝነበረ ስልጡን ፖለቲካ ዓለም ዘእተወ ሃገር እዩ። ኣብ 1969 ግን እቲ ከይ ዝፀንሐ ኩነታት ስለ ዝተቆፅየ፣ ኣብዚ ግዜ እዚ ዕልዋ መንግስቲ መፂኡ ብጀነራል መሓመድ ሲያድ ባረ ዝምራሕ መንግስቲ ሶማል ከዓ ቆይሙ፣ እቲ ዝነበረ ፓርላማ ኣፍሪሱ ወተሃደራዊ መንግስቲ ሰጋጊሩ። ኣብዚ እዋን እዚ እውን ሶማል ዋላ እኳ ኣብ ትሕቲ ወተሃደራዊ መንግስቲ ትመሓደር ደኣ እምበር፣ ሓያል ዝኾነ ናይ ፖለቲካ ለውጥታት ገይሩ፣ እቲ ዝዓበየ ነገር ከዓኒ ንሶማል ብቋንቋታት ዓረብን ካልእ ፍሬንችን እንግሊዝን ዝምሃር ዝነበረ ህዝቢ ሶማል ብቋንቋኡ ብላቲን ፅሒፉ ብቋንቋኡ ከም ዝምሃር ገይሩ ማለት እዩ። ካልእ ኣብቲ ቁጠባዊ ዕቤት እውን ሶማል ዓብዪ ቁጠባዊ ዕቤት ከተምፅእ ክኢላ ማለት እዩ። በቲ ኢልካ በቲ ግን ሲያድ ባረ ከም ንፈልጦ እታ ዝዓበየት ሶማል ትበሃል ሃገር እቲ ሰንደቕ ዕላማ ናታ እንድሕር ደኣ ርኢናዮ ሓሙሽተ ከዋኽብቲ ዘለዋ እዩ። እዚ ሓሙሽተ ከዋኽብቲ እዚ ከዓ ከምቲ ኣቐዲመ ዝነገርክዎ እተን ክልተ ከዋኽብቲ ነታ ናይ ኢጣልያ ሶማሊላንድን ብሪጣንያ ሶማሊላንድን ዘሕበራ ክኾና ከለዋ፣ ጌና እተን ሰለስተ ከዋኽብቲ ናይ ሶማል ግን ኣብቲ መግዛእታዊ ሓድጊ ዝገደፎ ማለት እዩ። እታ ሓንቲ ኣብ ወገን ኬንያ ክትፀንሕ ክትርከብ ከላ፣ እታ ሓንቲ ከዓኒ ኣብ ኦጋዴን ክትርከብ ከላ፣ እታ ሳልሰይቲ ብወገን ጅቡቲ ዘላ እያ ማለት እዩ። ስለዚ መንግስቲ ሲያድ ባረ ኣብ 1977 ካብ መጀመርታ ክመፅእ ከሎ ፀግዒ ማሕበርነት ሒዙ እዩ ከይድ ፀኒሑ። ኣብዚ እዋን እዚ ከዓኒ እንታይ እዩ ገይሩ ማለት እዩ? ልክዕ እታ ዝሓየለት ወይ ከዓ እታ ዓባይ ሶማልያ ትበሃል ሃገር ንምምስራት ነቲ ብወገን ኦጋዴን ዝነበረ ቦታ ናይ ሶማል ንክመልስ ኲናት ምስ ኢትዮጵያ፣ ምስ ዝነበረ ስርዓት ኢትዮጵያ ከፊቱ። ኣብዚ እዋን እዚ ዓቢ ዓወታት እኳ ተቆፃፂሩ እንተነበረ፣ ግን ሚዛን ዓለም ስለ ዝተቐያየረ፣ ሲያድ ባረ ምስ ማሕበርነት ክኸይድ ፀኒሑ። ማሕበርነት ግን ኣብዚ እዋን እዚ ስለ ዝጠለሞ ካልእ ሚዛን ኣብ ዓለምና መፅዩ። ሲያድ ባረ ከዓ ካብ ኲናት ኦጋዴን ተሳዒሩ ፈሺሉ ወሪዱ። እዚ ኣብዚ እዋን ዝነበረ ሓያል ሰራዊት ናይ ሶማል ከዓ ዝዓበየ ፍሽለት፣ ህዝቢ ሶማል ሞራል ቆሪፁ፣ ካልእ ናይ ቁጠባን ናይ ካልእን ክራይሲስ ስለ ዘጋጠመ፣ ኣብዚ እዋን እቲ ቀንዲ ናብ ውድቀት ሶማል ዘምፅአ ወይ ከዓ ሶማል ናብ ውድቕቲ ሃገር ክትመርሕ ዘኽኣለ ኢንዲኬሽን ኣብዚ እዩ ክመፅእ ዝኽእል። ኣብዚ ከዓ ልክዕ ከምቲ ክብለኪ ዝፀናሕኩ ሶማል ፌልድ ስቴት ምስ ኮነት፣ መንግስቲ ዘይብላ ሃገር ምስ ኮነት ማለት እዩ፣ ኣሜሪካ ኣብዚ እዋን እዚ መራሒ ኣሜሪካ ዝነበረ ጆርጅ ቡሽ ማለት እዩ፣ ወይ ከዓ ስርዓታት ኣሜሪካ ኣብቲ እዋን ዝነበሩ እንታይ እዮም ገይሮም? ልክዕ ስርሒት ንምዕቃብ ሰላም ዝበሃል 28,000 ሰራዊት ዘለዎ ካብ 12 ሃገራት ዝተዋፅአ ንሶማል ከም እንደገና ንምድሓን ተባሂሉ ኣትዩ። እዚ ግን ብቐንዱ ንሶማል ካብ ውድቕቲ ሃገር ንምድሓን ዘይኮነ ነይሩ። እንታይ ደኣ እቲ ኣጀንዳ ድሕሪ ምውዳቕ ሕብረተ ሶቪየት 91 ኣሜሪካ እቲ ቀንዲ ቀላሲ ሓይሊ ኣብ ዓለምና ስለ ዝኾነ ኒው ወርልድ ኦርደር ናቱ ሓይሊ ኣብ ቀርኒ ኣፍሪቃ ንኸማእክል ከዓ ኣብዚ መፅዩ ማለት እዩ። ሕጂ እንታይ ክብለኪ ደልየ ምስ ኣተሓሒዘ ማለት እዩ። ኣብዚ ምስ መፀ ህዝቢ ሶማል ከዓ ኣይተቐበሎን። እቲ ዝነበረ ምትእትታው ናይ ኣሜሪካ ነቲ ኩነታት መሊሱ ስለ ዝሓላለኾ፣ እቲ ስርሒት ከዓ ፈሺሉ ብ94 ሰራዊት ኣኪቡ ወፂኡ። ካብዚ እዋን እዚ ጀሚራ ከዓ ሶማል ብዘይ መንግስቲ ፋሕ ብትን ኣትይዋ ትርከብ። ሕጂ ከም መርኣያ ናይዚ ግን ከመይ ኢላ ሪስትራክቸር ክትገብር ካብ ፌልድ ስቴት ፈቲና ሶማል እንድሕር ደኣ ኢልና፣ እዘን 13 ዝበልኩ ናይ ሸሪዓ ቤት ፍርዲ መጋባእያታት ኣብ 2004 ሓደ ሓድነት ኣቑመን ማለት እዩ። እዚ ሓድነት እንታይ ነይሩ? ናይ ሓድነት እስላማዊ መጋባእያ ዝበሃል ባይቶ ኣቑመን 13ን ሓቢረን ኣንጻር እቶም ማልሻታት ዝብለኪ ዘለኹ ማልሻታት ዕጡቓት ናይ መሳፍንቲ ናይ ሶማል ክቃለሳ ጀሚረን። ኣብ መወዳእታ ንዕኦም ስዒረን እውን ክሳብ ደቡብ ብምሉእ ካብ ሞቃዲሾ ሒዞም ክሳብ ደቡብ ብምሉእ ማለት እዩ ደቡብ ሶማልያ ኣብ ትሕቲ ቁፅፅሮም የእትዮሞ። ኣብዚ ግን ሶማላውያን እዚ ኩሉ ጉዳይ ድሕሪ ሲያድ ባረ ሃገሮም ክሰርሑ ወይ ከዓ ቤቶም ክሃንፁ ስለ ዘይከኣሉ እንታይ እዮም ገይሮም? እቶም ኣብኡ ዝነበሩ ማልሻታት ምስ ግብረ ሽበራ እስላማዊ መጋባእያ ምትሕሓዝ ኣለዎም ብምባል ማለት እዩ። እንታይ ዝብል ምኽንያት ኣምፂኦም? ምስ ኣሜሪካ ሓደ ስምምዕ ፈጺሞም። ከም ንፈልጦ ድሕሪ 11 መስከረም ማለት እዩ መጥቃዕቲ ኣብ ልዕሊ ኣሜሪካ ብግብረ ሸበራ፣ ኣሜሪካ ኣንጻር ግብረ ሸበራ ክትቃለስ ምስ ጀመረት፣ እዞም ጉጅለታት ዝብለኪ ዘለኹ ምስ ኣሜሪካ ሓድሽ ኪዳን፣ እዞም መጋብእያ እስላማዊ ዝበሃሉ ኣብ ሶማል ቆይሞም ዘለዉ እዚኣቶም ምስ ጅሃድን ካልእ ኣልቃዒዳን ካልእ ምትሕብባር ስለ ዘለዎም ኣንጻሮም ክንቃለስ ኢና ኢሎም ባዕሎም ሶማላውያን ኣብ ጉዳዮም ከም እንደገና ንጉዳዮም ከም ዝብእስ ገይሮም ምስ ኣሜሪካ ካልእ ኣላይድ ፈጢሮም እቲ ኩነታት እንዳተሓላለኸን እንዳበኣሰን መፅዩ ማለት እዩ። ሕጂ ኣብዚ እዋን እዚ ምቋም ከምቲ ሜሮን ክነግረኪ ዝፀንሐ ምቋም መንግስቲ ሶማል ካብ 2000 ጀሚሩ ኣብ ግዳማዊ ሓይልታት ኣብ ኬንያ ኣብ ካልእ ፀኒሑ ድሕሪ 2004 ከዓ እቲ መንግስቲ ዝሓየለ ሓይሊ ናቱ ከበርትዕ ተባሂሉ ነታ ሃገር ሪስትራክቸር ንክገብር ወይ ከዓ ነታ ሃገር ከም እንደገና ክሃንፅ ተባሂሉ ናብ ባይዳዋ ኣትዩ ማለት እዩ። ሕጂ እንታይ ኮይኑ ኣብዛ ነጥቢ እዚኣ፣ ምትእትታው ናይ ምዕራባውያን ሃገራት ጸኒሕና ክንምለሶ ንኽእል ኢና። እወ። ጂኦፖለቲካዊ ኩርናዕ ናይ ሶማልያ ክንጥምቶ ከለና ጂኦፖለቲካዊ ኩነታት ሶማል ከመይ እዩ? ጂኦፖለቲካዊ ኩነታት ናይ ሶማልያ ክንብል ከለና ምስ እቲ ኣቀማምጣ ናይቲ ሃገር ዝተኣሳሰር ነጥቢ እዩ። ማለት ጂኦግራፊካዊ ምስ ፖለቲካውን ቁጠባውን ኣገዳስነት ናይቲ ኣቀማምጣ ናይቲ ሃገር ኢና ንርኢ። ሶማልያ ኣብ ቀርኒ ኣፍሪቃ እሞ ከዓ ኣብ ኣገደሲ ቦታ ጥቓ ወሽመጥ ዓደን፣ ብፍላይ ከዓ ብቅርበት ምስ ወሽመጥ ናይ ሆርሙዝ፣ ናይ መጻብቦ ናይ ሆርሙዝ ኣሎ፣ ናይ ጋልፍ ናይ ፋርስ ስለ ዘሎ ኣዝዩ ስትራቴጂካሊ ኣገዳስነት ዘለዎ ቦታ እያ ትቕመጥ ሶማልያ ማለት እዩ። ስፔሻሊ እቲ ሰሜናዊ ክፋል ናይቲ ሃገር ማለት እዩ። ምክንያቱ እቲ ዝዓበየ ምንቅስቃሳት ናይ ንግዲ መራኽብ ዝርከቦ ዝሓልፈሉ ቀይሕ ባሕሪ መእተዊ እዩ ስለ ዝኾነ ማለት እዩ። ኣብ ርእሲኡ፣ እዚ ንብሎ ዘለና ካብ ህንዳዊ ውቅያኖስ ዝመፅእ ምንቅስቃሳት ናይ መራኽብ ብዝያዳ ኣብ ፕሮክሲሚቲ ወይ ቅርበት ዘለወን ዓበይቲ ደሴታት ኣለዋ ንሶማል። እዚ ሕጂ ኣገዳስነቱ ናይ ሶማል ብዓበይቲ ሃገራት ጠመተ ክህልዎ ዋላ እውን ኣብ ከባቢ ዘለዋ ሃገራት እተራ ዞባውያን ሓይልታት ማለት እዩ። ድሓር ክንመፅእ ኢና ዋላ ሃገራት ናይ ከሊጅ እንታይ ይገብራ ኣለዋ ገለ የገድድ እዩ ማለት እዩ። ኦኬ። እዚ ሕጂ እቲ ኣገዳስነት ናይ እቲ ስትራቴጂካዊ ኣቀማምጣ ናይ ሶማልያ እዩ ክንብል ንኽእል ማለት እዩ። ምናልባት እተን ኣብ ጎረባብቲ ዘለዋ ሃገራት ናተን ዝደፍእ ረብሓታት እንታይ እዩ ፍልይ ዝበለ እዩ። ምስ ስትራቴጂካዊ ኣቀማምጣ ናይ ሶማልያ ጥራይ ዝተኣሳሰር ኣይኮነን። ምስ ብዶባት ዘለወን ርክብን ምስ ናይ ህዝቢ እውን ምትሕንፋፅ ኣለዎን። ከምዚ ዘሚካኤል ዝገልፆ ዝነበረ ዓንቶ እወ። ዋላ እውን ስያድ ባረ ዘበገሶ ኣብ መጀመርያ ንናይ ሶማልያ ሓድነት ንክጥርንፍ እቲ ቀንዲ ዘበገሶ ሃገራዊ ኣጠማምታ፣ ሶማልያ ክንብል ከለና እታ ኣብ 1960 ዝቆመት፣ ብሕብረት ናይ ክልቲአን ሶማሊላንድ ናይ ብሪቲሽን ኢታልያን እያ። ህዝቢ ሶማል ክንብል ከለና ግን ኣብ ብዙሓት ሃገራት ተመቓቒሉ ዝርከብ እዩ። ሶማል ከም ብሄር ሲ ካብቶም ዝዓበዩ ኣብዚ ቀርኒ ኣፍሪቃ፣ ኣብ ምብራቕ ኣፍሪቃ ዘለዉ ብሄራት እዩ። ኣብ ጅቡቲ ኣሎ፣ ኣብ ሰሜን ኬንያ ኣሎ፣ ኣብ ኦጋዴን ንብሎ እዚ ናይ ኢትዮጵያ ኢትዮጵያ ኣሎ። ቦታ ኣሎ። ስለዚ ዋላ እውን ኣብቲ ባንዴራ ናይ ሶማልያ እቲ ኢምበለም ናቶም፣ እቲ ኣርማዊ ናቶም፣ እቲ ኮኸብ ሓሙሽተ ኮኸብ ጽሩራ ዘለዎ ኮኸብ ንሓሙሽተ ክፋል ናይ ሶማልያ እዩ ዝውክል። ምናልባት እዘን ንብለን ዘለና ጎረባብቲ ሃገራት ከምኡ ዓይነት ስጋኣታት፣ ምስ ሓያል መንግስቲ ምምፃእ ኣብ ሶማልያ ከምኡ ኣለዎን። ብፍላይ ምናልባት ጅቡቲ ፍልይ ዝበለ ጉዳይ ክህልዎም ይኽእል። ጅቡቲ ብረፈረንደም እዮም ናጽነቶም ኣዊጆም። ድሕሪ እቲ ናይ ክልቲአን ሃገራት ሓድነት ናይ ብሪቲሽ ሶማሊላንድ፣ ኢታልያን ሶማሊላንድ ጸኒሖም ኣብ ትሕቲ ፕሮቴክትሬት ወይ ከዓ ኣብ ትሕቲ ጽልዋ ናይ ፈረንሳ ክጸንሑ እዮም መዲቦም ጅቡቲ። ጸኒሖም ግን ኣብ 77 ናቶም ረፈረንደም ብዓለማዊ ማሕበረሰብ ኣፍልጦ ዘለዎም እዮም ገይሮም። ሓፈሻዊ ናብ ታሕቲ ክመልሰኪ ግን እቲ ስትራቴጂካዊ ኣቀማምጣ እዚ ዓይነት ስሕበት የምጽእ። እሱ ክንሱ ግን ኣብዚ ሕጂ እዋን እቲ ተራ ናይ ዞባውያን ሓይልታት እዩ ዝበዝሐ ዘሎ። እተን ግሎባል ወይ ከዓ እተን ዓበይቲ ሓይልታት ናይ ዓለም ኣሜሪካ እያ እታ ዝዓበየት ኣብዚ ምትእትታው ትገብር ነይራ። ኣብ ታሪክ እንድሕር መፂና ግን ኣብዚ ሕጂ እዋን እቲ ዝወሓደ ምትእትታው ኣብ ታሪኻ ኣለዋ ኣሜሪካ። ምክንያቱ፣ ቀጥታዊ ዝኾነ ወተሃደራዊ ምትእትታው የብላ። ብጀካ ዝተወሰኑ 500 ዝኾኑ ወተሃደራት ኣብ መቃዲሾ ኣለዉ። እሱ ከዓ ምስ ኣንጻር ኣልሸባብ ኣብ ዝግበር ናይ ኩናት ኣንጻር ግብረ ሽበራ ንምስታይ ተባሂሉ እዩ። እምበር ኣብዚ ዞባ እዚ ኣሜሪካ ብጀካ ቴክኖሎጂ ናይ ሰብ ኣልቦ ነፈርቲ እዋ። ገለ ምባል ብዙሕ ሰራዊት ከምቲ ኣቐዲምካ ክትገልጸለይ ዝጸናሕካ ግን ኣዝዩ ነዊሕ ዝኾነ ናይ ኣፍ ደገ ባሕሪ ከም ዘለዋን ኤግዛክትሊ። ኣህጉራዊ ምንቅስቃሳት መራኽብ ዝካየደሉ ዓብዪ ዋተር ወይ ወይ ድማ ኣፍ ደገ ባሕሪ እዩ ዘለዋ ሶማል። እዋ። በቲ ሓደ ወገን ድማ ኣቐዲምና ከዓ ሶማል ውድቕቲ ሃገር ተባሂላ ንነዊሕ እዋናት ቀጺላ እያ። ስለዚ ጸጥታዊ ስግኣት ኣብዚ ዞባ እዚ እንታይ ይመስል ነይሩ? ኬንያ እቲ ዝዓበየ ስግኣቶም እንታይ እዩ? ኬንያ ሓደ እዚ ክነግረኪ ዝጸናሕኩ ዞባ፣ እዚ ጁባላንድ ዝበሃል፣ ብክፋል ጁባላንድስ ሓደ ዝዓበየ ብሄር ናይ ሶማልያ ኣሎ። ርግእቲ ሶማል እንድሕር ደኣ መጺኣ፣ ኣብ መወዳእታ እውን እታ ሓምሸይቲ ኣብ ሰንደቕ ዕላማኦም ዘላ ባንዴራ፣ እታ ሓምሸይቲ ጨንፈር ኮኾብ ካብ ኬንያ ስለ ዝኾነት ንዓ ናይ ምእታው ሓደ ክመጽእ ይኽእል እዩ ዝብል ትረት ኣለዎም፣ ፍርሒ ኣለዎም። ካልእ እቲ ዝዓበየ ንኬንያውያን ዘሻቐሎም ግን እንታይ እዩ? ኣብ ህንዳዊ ውቅያኖስ ንክልቲኦም ናይ ማያዊ ግጭታት ወይ ከዓ ናይ ማያዊ ምስሕሓብ ግጭት ኣለዎም። እዚ ቦታ እዚ ከዓ ብጸጋታት ነዳድን ባህርያዊ ጋዛትን ኣዝዩ ሃብታም እዩ። ኬንያውያን ኩሉ ግዜ እንታይ እዮም ዝብሉ? ርግእቲ ሶማል እንድሕር ደኣ ተተፈጢራ፣ እዚ ማያዊ ኣካል እዚ ዝበዝሕ ናይ ሶማል እዩ። ሶማል ክትጥቀመሉ ስለ ዝኾነት፣ እሶም ግን ዘይርግእቲ ሶማል ፈጢሮም ኩላ ግዜ ነዚ ጸጋታት እዚ ክጉሕጡ ይደልዩ ማለት እዩ። ካልእ ኬንያ ሓደ ስትራቴጂክ እንታይ ኣለዎም ኣብ ሶማል? እዚ ዝግበር ዘሎ ናይ ዝተፈላለየ ኢንፎርማል ወይ ከዓኒ ዘይርግእቲ ሶማል ስለ ዝተፈጥረት፣ ሕጂ ሃብታማት ሰብ ርእሰ ማል ሶማላውያን ሃብቶም ኣብ ኬንያ እዮም ዘውፍርዎ ዘለዉ። ስለዚ ኬንያ ብተዘዋዋሪ መንገዲ ካብዞም ሃብታማት ርእሰ ማል ሶማላውያን ዘይተኣደነ ሃብትን ናይ ስራሕ ዕድላትን ካልኦትን ኣብ ናይሮቢ ፈጢሮምላ ከም ዘለዉ። እዚ እውን ዘይርግእቲ ሶማል እንድሕር ተፈጢሩ እዩ ከምኡ ዓይነት ኣታውታት ክትረክብ ትኽእል። ስለዚ ኢትዮጵያ እንድሕር ርኢናዮም፣ ኢትዮጵያ እቶም ኣቐዲሞም ዝጸንሑ ስርዓታት ናይ ኢትዮጵያ ከም ንፈልጦ ማለት እዩ። ብፍላይ ከዓ ኣብዚ ኣቐዲሙ ዝጸንሐ ስርዓታት ናይ ኢትዮጵያ እንታይ ኢና ንዕዘብ? ኣብ 2006 ሲ እንድሕር ደኣ ርኢናዮስ ኣብ ውሽጢ ሶማል ኣቲና ክንዛረብ እንድሕር ደኣ ኮይና፣ እዚ ደቡባዊ ክፋል ሶማል በዚ እስላማዊ መጋበያታት ሓድነት ዝበሃል ካብ ሞቃዲሾ ጀሚርካ ኣብ 10 ኣብ ሸውዓተ ተመቓቒሉ ዝነበረ ኣብ ሓደ ሓድነት መፂኡ ነይሩ። ሰሜን ሶማል ንባዕሉ ኣብ ሓደ ሓድነት መፂኡ ነይሩ። እዚ ክልተ ሶማል ኣብ ውሽጢ ሶማል ኣቲኻ ሓድነት ናይ ሶማል ኣጠንኪርካ ሓያል ሶማል ኣክንዲ ምፍጣር ግን ሽዑ ዝተወስደ ስጉምቲ እንታይ እዩ? ዋላ እቲ ኣባይ ዳዋ ዝመፀ ግዜያዊ መንግስቲ ተባሂሉ ናይ ሶማልያ ዝወሰዶ ስጉምቲ እውን ኣክንዲ ምስ ውሽጣዊ ኩነታት ናይ ሶማል ደቂ ሶማል ተረጋጊኦም ሶማላውያን ዕዮ ገዝኦም ሰሪሖም ሓያል ሶማል ዝፈጥሩ ኣብዚ እዋን እዚ እንታይ እዮም ገይሮም ማለት እዩ? ነቲ ናይ ኢትዮጵያ ኢንተረስትስ መሊሶም፣ ነቲ ናይ ኢትዮጵያ ረብሓታት መሊሶም ኣጓሃሂሮሞ። ኣብ 2006 ኢትዮጵያ ቁሉዕ ወራር ኣብ ልዕሊ ህዝቢ ሶማል ዝፈፀመሉ ምክንያት እንታይ እዩ እንድሕር ደኣ ኢልና፣ እቲ ግዜያዊ መንግስቲ ናይ ሶማል ግሪን ላይት ሂብዎ እዩ። ክኣቱ ስለ ዘፍቀደሉ፣ ኣሜሪካ ከዓኒ እቲ ክብለኪ ዝጸናሕኩ ጂኦ ወይ ከዓ ጂኦግራፊካዊ ኢንተረስት ረብሓ ኣሜሪካ ኣብዚ ሃገር ዘሎ፣ እዚ ሃገር እዚ ከዓ ኣሜሪካ እንድሕር ደኣ ረብሓኣ ከተኻዕበት ኮይና ሓደ ከዳሚ ሓይሊ ክትደሊ ነይርዋ። ዛትስ ዋይ ከዓ ከም ግብረ መልሲ ናይዚ ከዓኒ ንኢትዮጵያ ነቲ ዝነበረ ስርዓት ማለት እዩ ከም ተልእኾ ናታ ፈጺማ ምስኡ ብምትሕግጋዝ ኣብ ሶማል ቁሉዕ ወራር ፈጺማ ማለት እዩ። ሕጂ ኢትዮጵያ እቲ ቀንዲ ስትረስ ዝፈጥረሎም ዘሎ እንታይ እዩ? እታ ናይ 78 ሲያድ ባረ ዝወሰዳ ስጉምቲ ምምላስ ወይ ከዓ ምስፋሕ ዓባይ ሃገረ ሶማል ትብል ኣድማ ነዚኣ ኩሉ ግዜ እዮም ዝፈርሑላ። ሓያል ሶማል እንድሕር ደኣ ተተፈጢራ ኢትዮጵያ ቴሪቶሪ ክትከስር እያ ዝብል ሓደ ዓቢ ትረት ኣለዎም። ካልኣይ እቶም ኣቐዲሞም ዝነበሩ ስርዓታት ኢትዮጵያ ማለት እዩ። ካልእ እንታይ ነይርዎም ዝዓበየ ትረት? እቲ ኣቐዲሙ ዝነበረ ስርዓት ኣብ ኣዲስ ኣበባ ስርዓት ኢትዮጵያ ውሽጣዊ ነውፅን ካልእ ረፅምን ስለ ዝነበሮ ካብቲ ውሽጣዊ ቅልውላው ናቱ ንምህዳም እውን ነቲ ህዝቢ ተንሽን ናቱ ሽፍት ጌርካ ናብ ውሽጢ ሶማልያ ሓዊ ኣጒድካ ናብኡ ከም ዝኣቱ ጌርካ ረብሓታት ናቱን እቲ እሱ ክቕፅለሉ ዝደሊ ነገራት ንምግባር እውን ገይሩ እዩ። ካልእ ናይ ጅቡቲ ጂኦ ስትራቴጂክ እንታይ እዩ? ጅቡቲ ካብ ሶማል ከም ንፈልጣ ከምቲ ቀዲምና ክንነግረኪ ዝጸናሕና 70 ሚእታዊት ዓበይቲ ኮንቲነራት ናይ ዓለምና ብህንዳዊ ውቅያኖስ እዩ ዝሓልፍ። በዚ ክንብለኪ ዝጸናሕና ወሽመጥ ካልእ ልዕሊ 50 ሚእታዊት ናይ ዓለምና ነዳዲ ብኡ እዩ ዝሓልፍ። ዓበይቲ ሃገራት ከዓ ካልኦት ማለት እዩ በዓል ቻይናን ኤስያን ሃገራት ኤስያን ቻይናን ከዓ ምስ ሶማል ዘለወን ንግዲ ሓያል ከይገብራ ጅቡቲ እንታይ ስግኣት ኣለዎም? ሓያል ሶማል ተተፈጢራ እዘን ሃገራት እዚኣተን ምስ ሶማል እቲ ጅቡቲ ሕጂ ትኸስቦ ዘላ ኢኮኖሚካዊ ወይ ከዓ ቁጠባዊ ዕብየት ካብ ሶማል ክረኽቦ እየን። ስለዚ ሶማል እንድሕር ኩሉ ግዜ ኣብ ቅልውላውን ኣብ ክራይሲስን ሃልያ ጅቡቲ ነዘን ሃገራት እዚአን ባዕላ ሓኒቓ ማለት እዩ ኩሉ እቲ ቁጠባዊ ረብሓታት ከምቲ ኣቐዲማ ማለት እዩ ብኣቐዲሙ ዝተገብረ ኲናት ኤርትራን ኢትዮጵያን እኮ ኣብ መወዳእታ ጅቡቲ ነቲ ክካየድ ዝነበረ ኩነታት ንዕኡ መዝሚዛ እሰያ ነቲ ወደባት ናታ ክትጥቀመሉን ክትከስበሉን ጸኒሓ። ካልኦት ሃገራት ጠንቂ ዘይምርጋእ ሶማል እውን ክኸውን ይኽእል እዩ። ኣቐዲመ ናብታ ዘልዓልክዋ ሕቶ ክመልሰካ ሜሮን፣ ኣብ ሶማልያ ዝዓበየ ኣፍደገ ባሕሪ ከም ዘለዋ ኣቐዲምና ተዘራሪብና ኢና። ቅርሰና ናይ መራኽብ እውን ብተደጋጋሚ ኣጋጢሙ እዩ። እዚ እውን ዓቢ ኣህጉራዊ ስግኣት ኮይኑ እዩ። ኣብዚ እንታይ ሓሳብ ኣለካ? እዎ፣ ቅርሰና ልክዕ እዩ። ነቲ ማእከላይ መንግስቲ ኣብ ዘይብላ ሃገር፣ ንጸጥታ ንርግኣት ክቋጻጸር ዝኽእል መንግስቲ ዘይብላ ሃገር፣ ዶባታ ንኻልኦት ናይ ኣብ ከምዚ ዓይነት ክሳይ ንጥፈታት ዝሳተፉ ናጻ ክኸውን ንቡር እዩ። ቅርሰና ክንብል ከለና ሕጂ እዚ ኣዝዩ ወገናዊ ወይ ባያዝድ ዝኾነ መግለፂታት እዩ ዝወሃብ። ብፍላይ መብዛሕትኡ እዚ ሸፈነ ዝህብዎ ሜድያታት ኣቐዲሙ ዝህቦ ዝነበረ ማለት እዩ። ቀርሰንቲ ክብል ከሎ ንሶማላውያን ጥራይ እዩ ቀርሰንቲ ኢሉ ክገልፆም ዝፍትን። ቀርሰንቲ ኣብኡ ኣብቲ ዶባት ናይ ከባቢ ክልል ማያት ናይ ሶማልያ ብዘይሕጋዊ ኣገባብ መፂኦም ክገፉ፣ ዝተፈላለየ ንጥፈታት ክገብሩ ዝመፁ ካልኦት ኣካላት ከም ዘለዉ እውን ኣብ ግምት ክኣቱ ክኽእል ኣለዎ። እንተኾነ ግን ነዚ ቦታ እዚ ክቆፃፀር ዝኽእል ማእከላይ መንግስቲ ስለ ዘየለ ኣህጉራዊ ሸፈነ ክረክብ ክኢሉ። ከምዚ ዝበልናዮ እቲ ኣገዳስነት ናይቲ ስትራቴጂካዊ ቦታ ንባዕሉ ዓብዪ ስለ ዝኾነ ኣብኡ ዝፍጠር ዝኾነ ናይ ፀጥታዊ ዘይምርግጋእ ዓቢ ስለ ዝኾነ ሸፈነ ክረክብ ክኢሉ ማለት እዩ። ክሳብ ቻይናውያን ከይተረፉ ሲ እዚ ኦፐሬሽን ኣትላንታ ዝበሃል ብኤውሮጳዊ ሕብረት ዝምራሕ ናይ ቀርሰንቲ ንምጥፋእ ተባሂሉ ናይ ሓይሊ ባሕሪ ምንቅስቃሳት ነይሩ። ከባቢ 20 ዝኾና መራኽብ ኣሳቲፋ ነይራ ኣብኡ ቻይና ማለት እዩ። ቻይና ኣብ ናይ ካልእ ሃገር ደይምትእትታው ፖሊሲ ኣለዎም፣ ግን ንመጀመርያ ግዜ ኣብዚ ተሳቲፎም። ምክንያቱ ንዕኡ ንረብሓታቶም ንምንቅስቃስ መራኽቦም እውን ስለ ዝፀሉ ማለት እዩ። ኮይኑ ተሪፉ ግን ኣብ መወዳእታ ከም መርገፂ እቲ ፓይረሲ ወይ ከዓ ቅርሰና ውፅኢት ደኣ እምበር ወይ ከዓ ምልክት ደኣ እምበር እቲ ቀንዲ ሕማም ኣይኮነን። እቲ ጠንቂ ነቲ ከባቢ ክቆፃፀር ዝኽእል ማእከላይ መንግስቲ፣ ነቶም ኣብኡ ዝሳተፉ ዘለዉ ህዝቢ ሶማል ወይ መንእሰያት ንበሎም ኣብኡ ንኸይሳተፉ ዝኾነ ይኹን ማሕበራዊ ፍታሓት ክገብረሎም ዝኽእል፣ ቁጠባዊ ፍታሓት ክገብረሎም ዝኽእል ማእከላይ መንግስቲ ንክድልድል ክሰርሓ ኣይተራእየን እዘን ሃገራት እዚአን። ኣብ ናተን ካልእ ኣጀንዳታት ጥራይን ዝነጥፋ ማለት እዩ። ስለዚ እቲ ፈጢርዎ ዘሎ ፀጥታዊ፣ ፈጢርዎ ዝነበረን ክሳብ ሕጂ እውን ህልው እዩ ፀቕጢ ንቡር ኮይኑ፣ ግን እቲ መፍትሒኡ ኣብኡ ወተሃደራዊ ምንቅስቃሳት ምግባር ደይኮነ ኣብ ውሽጢ እቲ ሃገር ተፈጢሩ ዘሎ ፀገማት ምፍታሕ እዩ ነይሩ ማለት እዩ። ኣቐዲሙ ዘይሚካኤል ጠቒስዋ ፀኒሑ። ናበይተን ሕቶ ግን ክምለስ ደልየ ኣለኹ። ሶማል ክትቀስን ዘይድለየሉ ምክንያታት ብዙሕ ኣሎ። ስለምንታይ እንድሕር ደኣ ኮይኑ ኸዓ ወይ ድማ ምክንያት ምትእትታው ናይተን ምዕራባውያን ሃገራት እንድሕር ደኣ ኮይኑ ኸዓ ሽበራውያን ንምቅላስ ዝብል ትርጉም እዩ ዝወሃቦ። ስለዚ ኣብዚ ነጥቢ እዚ እንታይ ሓሳብ ኣለካ? ኦኬ። ሽበራውያን ንምቅላስ ዝበዝሕ ግዜ እዚ ፀግዒ ናይቲ ማእከላይ መንግስቲ ንምውሳድ ወይ እውን ዓለማዊ ኣፍልጦ ንምውሳድ እዩ። ኣሜሪካ እዮም ዝበዝሕ ግዜ ኩናት ኣንጻር ግብረ ሽበራ ኣበጊሶም ከም ቀዳማይ ኩናት ናይ ውልቆም ገይሮም ዝሓስቡ ማለት እዩ። ኣሜሪካ ግን ኣብዚ ኣብ ሶማል ግብረ ሽበራ ጠንቂ መምፅኡ ገለን ብዙሕ ንድሕሪት ከይከድና ዝበዝሕ ግዜ ኣብ ማእከላይ መንግስቲ ኣብ ዘይብሉ ሃጓፍ ኣብ ዝፍጠረሉ ኩነታት ክመፁ ኢና ንሪኦ። ኣቐዲሙ ብኣሳምፕሽን ወይ ከዓ ብግምታት ዝተበገሰ እዩ ናይ ኣሜሪካ ፖሊሲ። ኣብዚ ሰዓት እዚ ከዓ ብመንገዲ ኬንያን ብመንገዲ ኢትዮጵያን ብመንገዲ ኣሚሶምን ምስቲ ፈደራል መንግስቲ ኮይኖም ይዋግእዎም ኣለዉ። ኣልሸባብ እዮም እቶም ዝጥቀሱ ኣለዉ። ካልኦት ንኣሽቱ ንኣሽቱ ጉጅለታት ማለት እዩ። ኣነ ኩናት ኣንጻር ግብረ ሽበራ ኣብዚ ሕጂ እዋን ሸፈነ ረኺቡ እዩ። ዋላ እውን ኣልሸባብ ብወግዒ ስለ ዘፍለጠ ምስ ኣልቃዒዳ ዘለዎ ናቱ ርክብ፣ ነዚ ንምጥፋእ ምኽኑይ ክኸውን ይኽእል እዩ። ኣቐዲምና ምልስ ኢልና እንድሕር ርኢናዮ ግን ኣብቲ ሃገር ኣብ 2006 እዚ ሕብረት ንእስላማዊ መጋባእያታት ኣምፂዎ ዝነበረ ሰላምን ርግኣትን ክንምለስ ንኽእል ኢና። እስላማዊ መጋባእያታት ብዝተፈላለዩ ወገናት ዝቖመ ሓድነት እዩ ነይሩ። ምናልባት ኣብ 2006 ዳርጋ ንመቓድሾ ብምሉኡ ተቆፃፂሩ ኣብቲ ከተማ ኣብቲ ሃገር ዝመፁ ይምፁ ኣብ ስልጣን ዝመፁ ገይሮሞ ዘይፈልጡ ነገራት እዩ ክገብር ጀሚሩ። ኣገልግሎታት ክህብ ጀሚሩ። ናይ ፍርዲ ኣገልግሎታት ክህብ ጀሚሩ። ክሳብ ናይ መቓድሾ ናይ ሳኒተሪ ናይ ጓሓፍ ፕሮጀክታት ከይተረፈ ከይተተግበረ ዝፀንሐ እሱ ከተግብሮ ጀሚሩ ነይሩ። እንተኾነ ኢትዮጵያ ነዚ ከም ስግኣት ክትሪኦ ስለ ዝጀመረት ሽዑ ዝነበረ መሪሕነት ናይ ኢትዮጵያ ማለት እዩ ብባርኾት ናይ ኣሜሪካ ኣብ ቅሉዕ ወራር እዮም ክኣትዉ ተገዲዶም። እዚ ብዝተፈላለየ ነገር ክምኽነ ይኽእል። ብግብረ ሽበራ ክንብሎ ይንኽእል ኢና። ኣብቲ ሽዑ ግዜ ዝኾነ ይኹን ግብረ ሽበራዊ መጥቃዕትታት ንኢትዮጵያ ዝዓለመ ድዩ ንገለ ተገይሩ ክንብል ኣይንኽእልን። ደሓር ኣህጉራዊን ዞባውን ስግኣት ክኸውን ጀሚሩ። እዚ ከዓ ኣብዚ ቀረባ እዋን እዩ ኣልሸባብ ኣብ በዓል ኬንያ፣ ኣብ በዓል ዩጋንዳ ዝገብሮ ዘሎ መጥቃዕትታት ክንርኢ ከለና ማለት እዩ። እምበር ኣቐዲሙ እውን ሃገራዊ ዝኾነ ጠማምታ እዩ ነይርዎ። ሕሉፍ ኣኽራሪ ዝኾነ ናይ ሃይማኖታዊ ሴክተር ወይ ፋክሽን ኣለዎ ኣብ ውሽጡ፣ ግን ክብገስ ከሎ ሃገራዊ ዝኾነ ኣጠማምታ እዩ ነይርዎ። ብፍላይ ኣብ ውሽጢ እቲ ስሙር እስላማዊ መጋባእያታት ከሎ ማለት እዩ። ደሓር ምስ ወራር ናይ ኢትዮጵያ እዩ እቲ ምፍንጫል መፂኡ። እቶም ዳግመ ምቋም ናይ ሶማልያ ነምፅእ ኢና ዝብሉ፣ ሞደሬት ኢና ማእከለይት ኢና ዝብሉ በተን ካልኦት ሃገራት ተገዚኦም ኣብ ስልጣን ክመፁ ርኢናዮም ማለት እዩ። ዋላ እውን ኣብ ሸኽ ሸሪፍ ሸኽ ኣሕመድ ርኢና ኢና ከም ተበግሶ ከመይ ይኸዱ ነይሮም ብመሪሕነቱ፣ ደሓር እንታይ ክገብር ርኢናዮ። ዋላ ኣብቲ ኣብ ስልጣን ዝመፀሉ እዋን ኣብ ብልሽውና ኣብ ካልእ ዝተሳተፈሉ ኩሉ ርኢና ኢና ማለት እዩ። ስለዚ እቲ ኲናት ኣንፃር ግብረ ሽበራ ምናልባት ኣብዚ ሕጂ እዋን ምኽኑይ ክኸውን ይኽእል እዩ። እዚ ግን ባርኾት ናይቲ ማእከላይ መንግስቲ ምስ ትረክብ ጥራይ። ቅልውላው እውን ከም ምኽንያት መተኣታተዊ። ኣብዚኣ ካልእ ነጥቢ እንታይ ክትውስኹለይ ደልየ ኣለኹ። ሕጂ ሶማል ካብቲ ዝነበረቶ ደረጃ ሕጂ ኣብ ዝሓሸ ኩነታት እትርከብ ሃገር ኮይና ኣላ። ስለዚ ብዛዕባ መጻእን ኣመታትን ሶማል እንታይ ክትብሉኒ ትኽእሉ? ሕጂ ብዛዕባ መጻእን ኣመታትን ሶማል ክንዛረብ እንድሕር ደኣ ኮይና ወይ ክንገልጽ እንድሕር ደኣ ኮይና፣ ኣብዚ ሕጂ ዘሎ መንግስቲ ተመርኲስናን ኣብቲ ድሕሪኡ ዝነበረ ሲናርዮታትን ኣተኣሳሲርና ኢና ክንገልጽ ንኽእል ማለት እዩ። ከምቲ ክንገልጾ ዝጸናሕና፣ ኣብዚ ሕጂ እዋን ሶማል ልክዕ ከምዚ ዝወደቐ ገረብ ፋስ ይበዝሖ ዝበሃል ብዙሕ ምትእትታው እዩ ዘለዎ። እዚ ሕጂ ነቲ መጻኢ ሶማል ኣዝዩ ኮምፕሊኬትድ ይሓላልኾ ማለት እዩ። ከመይ እዩ እቲ ይሓላልኾ ክንብል እንከለና፣ ብዙሕ ግዳማዊ ምትእትታው እዩ ዘለዎ። ገሊአን ምስ ማእኸላይ መንግስቲ ዝድግፋ ሓይልታት ኣለዋ። ገሊአን ከዓኒ ምስ ክልላት ወይ ከዓኒ ዞባታት ናይ ሶማል ዝድግፋ ኣለዋ። ከም ኣብነት እንድሕር ርኢና ሕጂ እቲ ዘካብዶ ንመጻኢ ሶማል እንታይ እዩ? እቲ ዘካብዶ ንመጻኢ ሶማል እንታይ እዩ? ሶማላውያን ባዕሎም ጉዳዮም ክሰርሑ ብቕኑዕ ልቢ፣ ብኽፉት ልቢ ተበጊሰን ኩለን ዞባውያን ይኹና ሃገራውያን ሓይልታት ነቲ ዘሎ ማእኸላይ መንግስቲ፣ ኣብ ሞቓድሾ ቆይሙ ዘሎ ማእኸላይ መንግስቲ ክድግፋ እንድሕር ደኣ ክኢለን መጻኢ ሶማል ናብ ዝሓየለ ዘይከደሉ መንገዲ የለን። ካልእ መጻኢ ሶማል ክንትምን እንድሕር ደኣ ኮይና ከም ኣብነት ሕጂ ሓደስቲ ሲናርዮታት ንርኢ ኣለና። እሱ ኸኣ እንታይ እዩ? ዞባዊ ውህደት ይመጽእ ኣሎ። እዚ ዞባዊ ውህደት ዝግበር ዘሎ ከም ኣብነት ድሕሪ እዚ ናይ ኤርትራን ኢትዮጵያን ዝመጸ ሰላም ማለት እዩ። እዚ ስሉሳዊ ርክብ፣ ስሉሳዊ ስምምዓት ኣብ ጸጥታ፣ ኣብ ዲፕሎማሲ፣ ኣብ ወተሃደራዊ፣ ኣብ ኩሉ ዘማእከለ ሓደ ኪዳን ተመስሪቱ ኣሎ። ምናልባት ሶማላውያን ነዚ ዕድል እዚ እውን ክጥቀሙሉ እንተዝኽእሉ ዝዓበየ ብልጫ እዩ። ምኽንያቱ ዓቢ ዕድል ተኸፊቱሎም ኣሎ። ኣረኣእያ ኢትዮጵያ ኣብዚ ግዜ እዚ ዝተፈለየ ከም ምዃኑ መጠን፣ ብሓፈሻ ከኣ እዚ ዞባዊ ውህደት መጺኡ ዘሎ ብመንግስቲ ኤርትራ ዝውሰድ ዘሎ ስጉምታትን እዝን ክጥቀሙሉ እንተዝኽእሉ። ካልእ እተን ግዳማዊ ምትእትታውን ካልእ ምትእትታውን ክገብራ ዝጸንሓ ሃገራት፣ ብፍላይ ከም በዓል ሃገራት ከሊጅ ማለት እዩ። ሃገራት ከሊጅ ድሕሪ ጋልፍ ክራይስ ወይ ከኣ እዚ ናይ ጋልፍ ቅልውላው ምምጽኡ ማለት እዩ፣ 2017፣ ገሊአን ንበዓል ሶማሊላንድን ፑንትላንድን ክድግፋ ከለዋ፣ ነተን ዞባታት ገሊአን ከኣ ነቲ ማእከላይ መንግስቲ ሞቓድሾ እየን ዝድግፋ ዘለዋ። ሕጂ ኣብ ማእከላይ መንግስትን ኣብተን ክልላትን ዘሎ ፍልልይ እንዳዓበየ ይኸይድ። ሕጂ ኣብ ክንዲ ከምዚ ዓይነት መርገጽታት ንሶማል መሊሱ ነቲ ጉዳይ ሶማል ዝሓላልኽን ዝበታትንን ዝመጽእ፣ ኩለን እዘን ሃገራት እዚአን እውን ከምቲ ክብለኪ ዝጸናሕኩ ንማእከላይ መንግስቲ ኣብ ጸጥታ ናቱ፣ ኣብ ምክልኻል ናቱ፣ ኣብ ኩሉ ሓይሊ ማለት እዩ ክሕይላ እንድሕር ደኣ ፈቲነን ጽቡቕ ነገር እዩ። ሕጂ መጻኢ ሶማል ደሓን ዝኾነ ኣንፈታት የርእየና ኣሎ ክንብል ንኽእል ኢና። ምኽንያቱ ፕሬዚደንት ፋርማጆ ኣብዚ ሕጂ ዋን ቮት ዋን ፐርሰን ወይ ከዓኒ ዝኾነ ሶማላዊ ንዝደለየ ዜጋ ካብ ቀቢላን ካብ ንኡስ ቀቢላን ካብ ዓሌትን ወፂኡ ዝደለየ ዓይነት ካብ ኩለን ቀቢላታት ናይ ሶማል ንክመርፅ ዘፅደቖ ሕጊ ኣሎ። እዚ ሕጂ ካብቲ ኣቐዲሙ ዝፀንሐ ኣካይዳ ናይ መንግስቲ ሶማል ወይ ከዓ ናይ ባይቶ ሶማል ፍልይ ዝበለ እዩ። ኣቐዲሙ ዝፀንሐ ባይቶ ሶማል ሓደ ቀቢላ ካብ ቀቢልኡ ሰብ መርፅ፣ እቲ ዝተመርፀ ከዓ ናብቲ ኣባል ፓርላማ መፅእ፣ ኣባል ፓርላማ መፂኡ ኣብ ክንዲ ከም ሶማላዊ ወይ ከዓኒ ከም ሶማል ከም ሃገር ዝሓስብ፣ እዚ ብዝነበረ ተመሪፁ ዝመፀ ወዲ ቀቢላ ንክልሉን ንቀቢሉን ጥራይ ይሓስብ። ኣብ ሶማል ከዓ ብልሽውና ሳዕሪሩ እቲ መንግስቲ ናይ ምቁፅፃር ሓይሉ ከዳኽሞ ክኢሉ ማለት እዩ። ስለዚ ሶማላውያን ከም ሶማላውያን እንድሕር ደኣ ሓሲቦም፣ እዘን ሃገራውያንን ዞባውያን ሓይልታት ከዓ ጉዳይ ሶማል ርግእቲ ዝኾነት ሃገረ ሶማል ንክትምስረት ከምቲ ዝበልኩ ብቕኑዕ ልቢ ኩሉ ድጋፋት ዝገብርኦ እንድሕር ደኣ ገይረን ሶማል ናብ መጻኢኣ ናብ ደሓን ዝኾነ ኩነታት ዘይትኸደሉ መንገዲ የለን። እተን ቤንችማርክ ዝኾነ ወይ ከዓ እምነ ኩርናዕ ዝኾነ ተበግሶ እዛ ሕጂ ናይ ፎርማጆ ናይ ዋን ፐርሰን ዋን ቮት ወይ ከዓ ሓደ ሰብ ሓደ ድምፂ ትብል ተበግሶ እያ። ኣብዚ ናይ 2020 ዝግበር ናይ ባይቶ ምርጫን ኣብ 2021 ዝግበር ናይ ፕሬዚደንታዊ ምርጫን ከተግብርዎ ዝሓስቡ ዘለዉ እዩ። ብዙሕ ፀገማት ኣሎ፣ ክግበር ይግበርን ብዙሕ ቴክኒካል ዝኾነ ሽግራት ኣሎ ኣብቲ ዓዲ። ግን ከም ተበግሶ ኣዝዩ ፅቡቅ እዩ። ምክንያቱ ካብ 2004፣ ካብ 2000 ኢንፋክት ዝጀመረ እቲ ዝበልናዮ ብደገ ዝድገፍ መንግስቲ ኣብ ደገ ዝተመስረተ እዩ። ኢንፋክት 2005 እዩ ኣትዩ ናብ መቃድሾ፣ ናብ ባይዶዋ ሶሪ። እቲ ክላን ወይ ከዓ ናይ ቀቢላ ፍልልይ ኣብቲ ሃገር ትካላዊ መልክዕ ከትሕዝ ዝፈተነ እዩ። Which is ሓደ ቀቢላ ክመርፅ እንድሕር ኮይነ፣ ኣነ ከም ሶማላዊ ካብ ቀቢላይ ጥራይ እንድሕር ክመርፅ ዝኽእል ኮይነ፣ ዝኾነ ካልእ ሶማላዊ ኣብ ምርጫ ዝመፅእ ንረብሓይ ኣይሰርሕን እዩ ብረኣያ ማለት እዩ። እቲ ንረብሓይ ክሰርሕ ኢለ ዝመረፅክዎ ካብ ኣባል ቀቢላይ ከዓ እንድሕር ኣብ ስልጣን መፅዩ ነታ ቀቢላይ ዝውክል ዝበዝሕ ግዜ ነቲ ዝመረፆ ቀቢላ እዩ ዝውክል። ስለዚ እቲ ሃገራዊ ተሓሳስባ ኣብ ሶማልያ ክመፅእ ኣይክእልን እዩ። መሊሱ ኣንኮራ ነቲ ዝሓላልኾ ነገራት ማለት እዩ። ናይ ዘን ከሊጅ ሃገራት ምትእትታው ከዓ ከይንዋሓልኪ ብጣዕሚ ኣዝዩ ዜሮ ሳም ጌም እዩ። ከምዚ ባዶ እኩብ ጨወታ እዩ። ንስኻ ክትከስብ ሲ ካልእ ሰብ ክኸስር ኣለዎ ዓይነት እዩ። ከምዚ ዘሚካኤል ገርፆ ዝፀንሐ እዚ ሓድሽ ዞባዊ ውህደት ኣብ መንጎ ኤርትራ፣ ኢትዮጵያ፣ ሶማልያ ዝሓሸ ንርግኣት ናይ ሶማልያ ዝድግፍ፣ ንጥርናፈ ናይ ሶማልያ ዝድግፍ፣ ሓያል ሶማልያ ከዓ ንረብሕኡ ዝኾነት ውዳበ ስለ ዝኾነ ብዓይኒ ሚዛን ሓይሊ ዋላ ርኢና ኣብዚ ዞባ እዚ ክፍጠር ዝኽእል ሰላም ኣብዚ ክፀቕጡ በዚ ክቕፅል እዚ ውዳበ እዚ ዝያዳ ተስፋታት ኣሎ። በዚ ፎርማጆ ከዓ እቲ ኣበጊስዎ ዘሎ ናይ ፕሬዚደንታዊ ምርጫ እቲ ዋን ፐርሰን ዋን ቮት ማለት እዩ እንተተዓዊቱ ኣዝዩ ዓብዪ ተስፋ ኣለዎ። ውፅኢታዊ ይኽእል እዩ። ዝተመደበልና ሰዓት ብምእኻሉ ንሎሚ ቃለ መሕትትና ኣብዚ ክንዛዝም ኢና። ናይ ሶማል ጉዳይ ኣዝዩ ዝተሓላለኸን ነዊሕ ግዜ ዝሓትትን እዩ። ንሎሚ ኣብዚ ዛዚምና ኣለና። ስለቲ ዘቕረብኩምልና ዓሚቕ ትንተና ኣዝየ የመስግነኩም። የቐንየልና። ዝኸበርኩም ተኸታተልቲ መደብ ኣቓልቦ ትንተና ዜና ንሎሚ ዘዳለናዮ ትሕዝቶ ኣብዚ ተዛዚሙ ኣሎ። ዝመጽእ ሰሙን ከምቲ ልሙድ ብኻልእ ትሕዝቶ ክሳብ ንራኸብ ሰላም ቅነ።